ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 21 ታሕሳስ 2022 ኣብ ዝተዳለወ ዜናታት፣ ልኡኻት መንግስቲ ፈደራል ኢትዮጵያን ትግራይን ሕጂ እውን ኣብ ናይሮቢ ንሰለስተ መዓልታት ዝጸንሕ ኣኼባ ክገብሩ ምዃኖም ምግላጹ፣ መንገዲ ኣየር ኢትዮጵያ ብዝሒ ተሳፈርቱ ናብ ቅድሚ ኮሮና ዝነበረሉ እዋን ምምላሱ ምሕባሩን፣ ኮንግረስ ኣሜሪካ ንመንገዲ ኣየር ኢትዮጵያ ክወሃብ ዝተሓስበ ልቓሕ ክደናጎ ይሓትት ምህላዉ፣ ፕሬዚዳንት ሱዳን ነበር ዑመር ኣልበሺር ሙሉእ ሓላፍነት ዕልዋ መንግስቲ ይስከም ምባሉ፣ ኣብ እንግሊዝ ስደተኛታት ብዘይ ሕጊ ከም ዝተኣስሩ ምቅልዑን፣ ኢሎን ማስክ ዝትክኦ ምስ ረኸበ ካብ ሓላፍነት ትዊተር ክወርድ ምዃኑ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ካብ ስልጣኑ ዝተዓለወ ናይ ቀደም ፕሬዚደንት ሱዳን ዑመር ሓሰን ኣሕመድ ኣልበሺር ኣብ ቤት ፍርዲ ኣብ ዝሃቦ ቃል፣ ብዛዕባ እቲ ብ1989 ንዕኡን ን27 ተሓጋገዝቱ ናብ ስልጣን ዘምጽአ ዕልዋ መንግስቲ ሙሉእ ሓላፍነት ከም ዝስከም ገሊጹ። ናይ ቀደም ፕሬዚደንት ሱዳን ዑመር ኣልበሺር ኣብ መንግስታዊት መደበር ቴሌቪዥን ሱዳን ኣብ ዝተመሓላለፈ ናይ ፍርዲ መስርሑ ኣብ ዝሃቦ ቃል፣ ንፍጻመታት ሰነ 1989 ሙሉእ ሓላፍነት እስከም ክብል እዩ ተዛሪቡ። እቲ ፕሬዚደንት ኣብቲ መግለጺኡ፣ ድሕሪ እቲ ብ1989 ዝተገብረ ዕልዋ፣ ንሱ ናብ ስልጣን ካብ ዝመጽእ ዘመዝገቦ ዓወታት እውን ክጠቅስ እዩ ተሰሚዑ። ንሱ ኣብ ዘረብኡ ብተወሳኺ፣ ድሕሪ እቲ ናይ 1989 ፍጻመ ን77 መራሕቲ ዝተፈላለዩ ውድባት ንዘተ ዓዲምናዮም። እዚ ድማ ኣብታ ሃገር ሰላም ንምምላስ ዝዓለመ እዩ ነይሩ። ዓበይቲ ዓወታት ኣመዝጊብና ኢና። ንህዝቢ ሱዳን ክነገልግል ኢና ደሊና። ዕላማና ድማ ስልጣን ኣይነበረን ክብል እንከሎ፣ ኣብቲ ዝነበረ ዕልዋ መንግስቲ ከኣ ዝኾነ ይኹን ናይ ሲቪላውያን ምትእትታው ከም ዘይነበረ ገሊጹ ኣሎ። ዑመር ኣልበሺር ነዚ መግለጺ ሂቡ ዘሎ፣ ንሱ ኣብዚ እዋን ኣብ ትሕቲ ቀይዲ ኣብ ዘለወሉ እዋን፣ ኣብ 1989 ንሕገ መንግስቲ እታ ሃገር ዝጠሓሰ ዕልዋ መንግስቲ ፈጺምካ ዝብል ክሲ ቀሪቡሉ ዘሎ ብምዃኑ እዩ። ከም ዝዝከር፣ ዑመር ኣልበሺር ብ30 ሰነ 1989 ምስ ካልኦት 27 ተሓጋገዝቱ ብምዃን ኣብ ልዕሊ መንግስቲ ቀዳማይ ሚኒስተር ኣልሳድግ ኣልማህዲ ዕልዋ መንግስቲ ብምፍጻም ነታ ሃገር ንኣስታት 30 ዓመታት ክመርሕ እዩ ጸኒሑ። ኣብ 2019 ግና ድሕሪ ዘጋጠመ ህዝባዊ ተቓውሞ፣ እቲ ፕሬዚደንት ድሕሪ ናይ 30 ዓመታት ምብሓት ስልጣን ብሰራዊት እታ ሃገር ካብ ስልጣኑ ተኣልዩ፣ ዝተፈላለየ ክስታት ቀሪቡሉ፣ ኣብዚ እዋን ኣብ ትሕቲ ቀይዲ ኮይኑ ጉዳዩ ኣብ ምክትታል እዩ ዝርከብ። ተወከልቲ መንግስቲ ፈደራል ኢትዮጵያን ትግራይን ኣብ ናይሮቢ ክዘራረቡ ምዃኖም ተገሊጹ። ወከልቲ መንግስቲ ኢትዮጵያን ላዕለዎት ወከልቲ ትግራይን ኣብ ናይሮቢ ኬንያ ንሰለስተ መዓልታት ዝጸንሕ ናይ ምምኽኻር ኣኼባ ከም ዘካየዱ ተሓቢሩ ኣሎ። ካብ ሎሚ ረቡዕ 21 ታሕሳስ ጀሚሩ ክሳብ ዓርቢ 23 ታሕሳስ ዝካየድ ዝርርብ ኣብ ደቡብ ኣፍሪቃ ከተማ ፕሪቶርያ ዝተኸተመ ብቐዋሚ ግጭት ንምቁራጽ ዝተገብረ ስምምዕ ንምትግባር ዝተኣሳሰር ምዃኑ ምንጭታት ሓቢሮም። ኣብቲ ንሰለስተ መዓልታት ዝጸንሕ ኣኼባ ክልቲኦም ወገናት ብዛዕባ ኣተገባብራ መስርሕ ምፍታሕ ኣጽዋር፣ ሕብረት ኣፍሪቃ ንትግባረ እቲ ስምምዕ ዝገብሮ ናይ ምክትታልን ምትግባርን ነጥብታት ክዛተዩን ከጽድቑን ትጽቢት ይግበር። እዚ ኣብ ዝቕጽሉ ሒደት መዓልታት ኣብ ናይሮቢ ክካየድ ትጽቢት ዝግበረሉ ዘሎ ዘተ ኣብ ዕጹው ማዕጾ ክካየድ ምዃኑን ኣብ መደምደምታ ድማ መግለጺ ክወሃብ ምዃኑን ተገሊጹ ኣሎ። ኣብቲ ኣኼባ ወከልቲ ሕብረት ኣፍሪቃ፣ ትካል ልምዓት ምብራቕ ኣፍሪቃ ወይ ኢጋድ፣ ወከልቲ መንግስቲ ኣሜሪካን ክሳተፉ ምዃኖም ተገሊጹ። ድሕሪ ፕሪቶርያ ኣብ ናይሮቢ ግጭት ክልቲኦም ወገናት ከብቅዕ፣ ሰብኣዊ ሓገዛት ክወሃብ፣ መሰረታዊ ኣገልግሎታት ክጅምርን ሓይልታት ትግራይ ዕጥቆም ክፈትሑን ብዝምልከት ንዝተገብረ ስምምዕ ኣተገባብርኡ ተመልኪቱ ዘተ ተኻይዱ ነይሩ እዩ። እቲ ስምምዕ ካብ ዝፍጸም ክልተ ወርሒ ቀሪቡሉ ኣብ ዘሎ እዋን፣ ኣብ ቀረብ ሓገዝ ናብ ክልል ትግራይ ምምሕያሽ ከም ዝተራእየ እኳ ይንገር እንተኾነ፣ ኣብ ሓያሎ ከባቢታት እቲ ክልል ግን ኣገልግሎት ኤሌክትሪክን ቴሌፎንን ናብ ንቡር ከም ዘይተመልሰ ተገሊጹ። ባንክታት እውን እንተኾና፣ ኣብ ሰለስተ ኣብ ትሕቲ ፈደራል ዝርከባ ከተማታት እንተዘይኮይኑ፣ ኣብ ካልእ ከባቢታት ከም ዘይጀመረ ዘሎ እዩ ዝግለጽ። ብጀካ እዚ እውን ኣካል እቲ ስምምዕ ዝኾነ ምስሓብ ሰራዊት ኤርትራ ግብራዊ ከም ዘይኮነ ሰብ መዚ ትግራይ ብተደጋጋሚ ክገልጹ ጸኒሖም እዮም። ብተመሳሳሊ፣ ሓይልታት ትግራይ ካብ ሓያሎ ግንባራት ኲናት ከም ዝሰሓቡ ዝግለጽ እኳ እንተኾነ፣ ብዛዕባ ምፍታሕ ኣጽዋሮም ግና ክሳብ ሕጂ ኣብ ባይታ ኣብ ግብሪ ዝወዓለ ስምምዕ የለን። ኣብ ደቡብ ኣፍሪቃ ከም ዝዝከር፣ ኣብ መንጎ መንግስቲ ፈደራልን ትግራይን ነቲ ንክልተ ዓመት ዝጸንሐ ኲናት ንምቁራጽ ዝተገብረ ስምምዕ ስዒቡ፣ ኣብ ስምምዕ ምቁራጽ ተኹስን ምፍታሕ ኣጽዋርን እዩ ተበጺሑ ነይሩ። ናብዚ ሕጂ ካብ ሎሚ ጀሚሩ ክሳብ ዓርቢ ኣብ ናይሮቢ ዝካየድ ዘተ ድማ፣ ካብ ትግራይ ይኹን ካብ መንግስቲ ፈደራል በዓል መን እዮም ገይሾም ዘለዉ ብልክዕ ዘይተገልጸ እኳ እንተሎ፣ ብወገን ትግራይ እታ ኣብ ዝሓለፈ ቀረባ መዓልታት ብቤት ምኽሪ ክልላዊ መንግስቲ ትግራይ ዝቖመት ጀነራል ታደሰ ወረደ፣ ጀነራል ጻድቃንን ጌታቸው ረዳን ዝርከብዋ ጉጅለ ተዛተይቲ ንትግራይ ወኪላ ክትሳተፍ ትጽቢት ዘሎ ኮይኑ፣ ብወገን መንግስቲ ፈደራል ድማ ብኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝኾነ ሬድዋን ሑሴን ዝተመርሐት ጉጅለ ንመንግስቲ ፈደራል ወኪላ ክትሳተፍ ትጽቢት ይግበር። ዋና ኣካያዲ ስራሕ መንገዲ ኣየር ኢትዮጵያ ድሕሪ ዓለም ለኻዊ ለበዳ ኮሮና ቫይረስ ቁጽሪ ተጓዓዝቲ መንገዲ ኣየር ኢትዮጵያ ናብ ዝነበሮ ከም ዝተመለሰ ገሊጹ። ዋና ኣካያዲ ስራሕ መንገዲ ኣየር ኢትዮጵያ መስፍን ጣሰው ንማዕከን ዜና ሮይተርስ ኣብ ዝሃቦ ሓበሬታ፣ ኣብዚ መወዳእታ ዓመት ቁጽሪ ናይቶም ነቲ መንገዲ ኣየር ዝጥቀሙ ተጓዓዝቲ ናብቲ ቅድሚ ለበዳ ኮሮና ዝነበረ ተመሊሱ ምህላዉ ሓቢሩ። እቲ መንገዲ ኣየር ብተወሳኺ ኣብ መወዳእታ ናይዛ ናይ ባጀት ዓመት 12.7 ሚልዮን ተጓዓዝቲ ከመላልስ ትጽቢት ከም ዘለዎ ብመንገዲ ዋና ኣካያዲ ስርሑ ንሮይተርስ ሓቢሩ ኣሎ። መንገዲ ኣየር ኢትዮጵያ ኣብ ዝሓለፈ ዓመት 8.6 ሚልዮን ሰባት ዘጓዓዓዘ ኮይኑ፣ ቅድሚ ለበዳ ኮሮና ቫይረስ ድማ ኣብ ዓመት 12.1 ሚልዮን ሰባት ኣጓዒዙ ነይሩ እዩ። ከም ዝዝከር ኮሮና ቫይረስ ዓቢ ቅልውላው ኣስዒቡ ዝነበረ ኮይኑ፣ ብፍላይ ድማ ኣብ ኢንዱስትሪ ኣቪዬሽን ብዙሕ ጉድኣት ከም ዘስዓበ እዩ ዝግለጽ። ይኹን እምበር መንገዲ ኣየር ኢትዮጵያ ኣብ እዋን እቲ ለበዳ ናይ ተሳፈርቲ ነፈርቲ ናብ ናይ ጽዕነት ነፈርቲ ብምቕያር ብሰንኪ ምንካይ ተጓዓዝቲ ዝጠፍአ እቶት ከማልስ ክኢሉ ከም ዝነበረ እዩ ዝግለጽ። መንገዲ ኣየር ኢትዮጵያ ከኣ ነዚ ሕጂ ጠቒስዎ ዘሎ ቁጽርታት ተጓዓዝቲ እቲ መንገዲ ኣየር ተወሰኽቲ ሃገራት ይሽፍን ምስ ምህላውን ኣብ ሰሜን ኢትዮጵያ ንዝነበረ ውግእ ዘህድእ ውዕል ሰላም ምኽታሙ ከም ኣገደስቲ ምኽንያታት ገይሩ ጠቒስዎ ኣሎ። እዚ ከምዚ ኢሉ እንከሎ ድማ ምስ መንገዲ ኣየር ኢትዮጵያ ብዝተሓሓዝ ኮንግረስ ሕቡራት መንግስታት ኣሜሪካ መንገዲ ኣየር ኢትዮጵያ ሓደሽቲ ናይ ጽዕነትን ናይ መጓዓዝያን ነፈርትን ክገዝእ ክወሃቦ ዝተሓሰበ 100 ሚልዮን ዶላር ዝበጽሕ ልቓሕ ንኽዳናጎ ጻውዒታት የቕርብ ከም ዘሎ ተገሊጹ። ኣብ ማእከላት ስደተኛታት እንግሊዝ ብዘይሕጋዊ መንገዲ ዝተኣስሩ ኣማኢት ስደተኛታት ከም ዝነበሩ ማዕከን ዜና ቢቢሲ ዝረኸቦ ኢሜይላት ቤት ጽሕፈት ውሽጣዊ ጉዳያት ኣቃሊዑ። እተን መዳጎኒ ማእከላት ኣስታት 450 ሰባት ንምሓዝ ዘገልግላ ክኾና እንከለዋ፣ ካብቲ ኣብ ማንሰንቶን ዝርከብ መሳለጢ ጉዳያት ስደተኛታት ዘጋጠመ ልዕሊ ዓቐን ዋሕዚ ተባሂሉ ኣብ ሓደ ካብቶም ኢሜይላት ተጋሊጹ ኣሎ። እቲ ኢሜይል ምእሳሮም ሕጋዊ ከም ዘይኮነ ዝገልጽ ኮይኑ፣ ኣብ ዝሓጸረ ግዜ ናብ ሆቴላት ክነግዕዞም ኣለና ይብል። ቤት ጽሕፈት ውሽጣዊ ጉዳያት ተራእዩ ዘይፈልጥ ቁጽሪ ብንኣሽቱ ጀላቡ ዝመጹ ሰባት ኣብ ልዕሊ ስርዓት መስርሕ ዑቕባ ዓቢ ጸቕጢ ከም ዘሕደረ ይሕብር። ነቶም ሰባት ብዝተኻእለ መጠን ብቕልጡፍ ናብ ሆቴላት ወይ ካልእ መንበሪ ኣባይቲ ንምግዓዝ ከይተሓለለ ከም ዝሰርሐ ድማ ገሊጹ። እቲ ኢሜይል ብ4 ሕዳር ዝተላእከ ኮይኑ፣ ሚኒስተር ውሽጣዊ ጉዳያት ሱኤላ ብራቨርማን ኣብቲ ቦታ ንዝፍጠር ልዕሊ ዓቐን ጽቕጥቅጥ ክትቆጻጸሮ ጸቕጢ ይግበሮ ኣብ ዝነበረሉ እዋን ናብ ማንሰንቶን ዝበጽሓትሉ መዓልቲ እዩ። ተካኢ ጸሓፊት ውሽጣዊ ጉዳያት፣ እቶም ኢሜይላት ቤት ጽሕፈት ውሽጣዊ ጉዳያት ሕግታት ይጥሕሱ ምህላዎም ከም ዘፍልጥ ዘርእዩን ኣቐዲሞም እውን ውጥን ዘይምግባሮምን ከመይ ነቲ ኩነታት ናብዚ ከም ዘብጽሑን ዘቃልዕን እዩ ኢላ። ቤት ጽሕፈት ውሽጣዊ ጉዳያት ኣብ ትሕቲ መምርሒ ሱኤላ ብራቨርማን ነቲ ስርዓት ቁጽር ስሒትዎ፣ ከምኡ ድማ ንከፋሊ ግብሪ ልዑል ሕጋዊ ወጻኢታት ፈጢሩሉ ክትብል ወሲኻ ገሊጻ። ኣብ ማንስቶን ኣስታት 4000 ሰባት ኣብ ቴንዳታት ተኣሲሮም ከም ዘለውን፣ እዚ ድማ ልዕሊ ዓቐን ጸቕጥን ሕማምን ከም ዘስዓበ ኣብ ጥቅምቲ ተቓሊዑ ነይሩ እዩ። ኣብ መጀመርታ ሕዳር ድማ ካብ 450 ክሳብ 500 ሓተትቲ ዑቕባ ዕልቕልቕ ማንስቶን ብዝብል ናብ ማእከላት ምእላይ ስደተኛታት ከም ዝተሰጋገሩ ኢሜይላት ቤት ጽሕፈት ውሽጣዊ ጉዳያት የመልክቱ። ንትካል ትዊተር ወኒኑ ዝርከብ ኢሎን ማስክ ክትክኦ ዝኽእል ሓደ ዓሻ ምስ ረኸበ፣ ካብቲ ኣብ ትዊተር ዘለዎ ናይ ዋና ፈጻምነት ስራሕ ከም ዝወርድ ኣፍሊጡ። እቲ ቢልዮኔር ብውጽኢት ናይቲ ኣብ ሓላፍነቱ ይቐጽል ዶ ኣይቐጽል ዝብል ድምጺ ተጠቀምቲ ተገዛኢ ከም ዝኸውን ዝገለጸ ኮይኑ፣ 57.5 ሚእታዊት ካብ ኣድመጽቲ ካብ ሓላፍነቱ ክእለ እዮም ኣድሚጾም። ኢሎን ዝትክኦ ምስ ረኸበ ካብ ዋና ፈጻምነት ዝወርድ እኳ እንተኾነ፣ ንጉጅለታት ሶፍትዌርን ሰርቨርን እቲ ትካል ምምርሑ ግን ክቕጽል እዩ። ነቲ ትካል ካብ ዝገዝኦ ጀሚሩ ኣብ ትዊተር ዝተገብሩ ለውጥታት ብብዙሓት ክንቀፉ ጸኒሖም እዮም። እቲ ቢልዮነር ኣብ ዝሓለፈ ጥቅምቲ ንትዊተር ምስ ገዝአ፣ ፍርቂ ሰራሕተኛታት እቲ ትካል ዝሰጎጉ ኮይኑ፣ ናይ ትዊተር ሕሳብ መረጋገጺ ምልክት ንምርካብ ክፍሊት ክኸውን እውን ወሲኑ እዩ። ኣብ ምቁጽጻር ልጣፋት ዝወሰዶ ስጉምቲ፣ ናይ ጽልኣት ዘረባን ስኑዕ ሓበሬታን ዝውስኽ እዩ ዝብል ወቐሳ ሲቪክ ማሕበራት ኣስዒቡ እዩ። ትዊተር ናይ ዝተወሰኑ ጋዜጠኛታት ሕሳባት ክዕጾ ብምግባር ድማ፣ ሕቡራት ሃገራትን ሕብረት ኤውሮጳን ኣብ ዝሓለፈ ዓርቢ ንኢሎን ማስክ ኮኒኖም እዮም። ብፍላይ ሕብረት ኤውሮጳ ኣብ ልዕሊ ትዊተር ማዕቐብ ከም ዘነብር ክገልጽ እንከሎ፣ እቶም ዝተዓጽዉ ሕሳባት ትዊተር ፍሉጣት ጋዜጠኛታት ጸኒሖም ክኽፈቱ ተገይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።